ኣብ መጽሓፍ ቅዱስ ሓደ ኖህ ዝበሃል ንእግዚኣብሔር ኣዝዩ ዝፈርህን ዝእዘዝን ሰብኣይ ነበረ። ኖህ ሰለስተ ውሉድ ነበርዎ። ካም፣ ሴም፣ ያፌት ይበሃሉ። ሓደ መዓልቲ እግዚኣብሔር ኣዝዩ ዘገርምን ዘፈርህን ነገር ነገሮ። ከምዚ ኸኣ በሎ፣ ምድሪ ዓመጻ መሊኣ እያ። ኣነ ንምድሪ ከጥፍኣ እየ። ምሳኻ ግን ኪዳነይ ከቕውም እየ በሎ። እግዚኣብሔር ንኖህ ከምዚ ኢሉ ኸኣ ኣጠንቀቖ፣ ማይ ኣይሂ ክሰድድ እየ፣ ንመሬት ብምልእታ ከዕለቕልቓ እየ። ንዓኻን ንስድራኻን እንስሳታት መርከብ ስራሕ በሎ። ከመይ ገይሩ ክሰርሓ ከም ዘለዎ ኸኣ ኩሉ ብንጹር መምርሒ ሃቦ። ካብቲ ግዜ ጀሚሩ ኖህ ምስ ስድርኡ ኣብ ከቢድ ስራሕ ተጸምደ። እቶም ደቂ ዓዱ የላግጹሉ ነበሩ። ንምንታይ ኣብ ሓደ ንቑጽ ምድሪ ካብ ባሕሪ ዝረሓቐ መርከብ ይሰርሕ እንዳበሉ ኸኣ ኣባጨውሉ። ኖህ ግን በቲ ዘይምርድኦም ከይተገረመ ነቲ ስርሑ ቀጸለ። እኳ ደኣ ክንስሑን ናብ ፈጣሪኦም ክምለሱን ይምዕዶም ነበረ። ንሳቶም ግን ነቲ ዝብሎም ዝነበረ ኣየስተውዓልዎን። ኖህ ዓቢ እምነት ነበሮ። ተራእዩ ዘይፈልጥ እግዚኣብሔር ከም ዝገብርን ዝናብ መሳኹቲ ሰማያት ከፊቱ ንምድሪ ከም ዝመልኣን ይኣምን ነበረ። ነዚ ኣሚኑ ኸኣ ነቲ እግዚኣብሔር ዝሃቦ ስራሕ ፈጸሞ። ምሳኻ ብህይወት ምእንቲ ክትሕልዎም ድማ ካብ ኩሉ ህያው ካብ ስጋ ዝለበሰ ከክልተ ካብ ኩሉ ዓይነት ናብ መርከብ ተባዕታይን ኣንስታይን የእቱ በሎ። መቸስ ኖህ ነቶም እንስሳታት ከእትዎምን ንኹላቶም ክእክቦምን ከሎ እቶም ሰባት ከም ልማዶም የላግጹሉ ነይሮም። ንኣምላኽ ካብ ምብዳል ዓዲ ወዓሉን ሓጢኣት ኣብ ርእሲ ሓጢኣት እንዳወሰኹ ንኖህ ናብታ መርከብ ንኸእትዎም ከማን ኣይለመንዎን። ድሕሪ ክንደይ ጻዕርን ቃልስን ኖህ ነተን ዝተባህሎ ዕዮ መርከብን ሃቡ ከእትወን ዝግብኦን ኩሉ ምስ ኣዳለወ፣ እግዚኣብሔር ንኖህ ንስኻን ስድራኻን ናብ መርከብ እቶ በሎ። ምስ ኣተወ እግዚኣብሔር ነቲ ዓብዪ ማዕጾ መርከብ ዓጸወሉ። ናብ መርከብ ከእትዎ ዝነበሮ ኩሉ ከምቲ ትእዛዝ ምስ ኣእተዎ፣ እግዚኣብሔር ከኣ ዝናብ ናብ ምድሪ ኣዝነመ። ብዘይ ምቁራጽ ከኣ 40 መዓልትን ለይትን ዝናብ ዘነበ። እቲ ማይ ንምድሪ ምምላእን ንዓድታት ከተማታትን ከጥሕለን ጀመረ። ቀስ እንዳበለ ኮርባታት፣ እምባታት ክወሓጡን ክጥሕሉን ጀመሩ። በዚ ኸኣ ኩሉ ህይወት ዘለዎ ፍጡር ኣብ መርከብ ዘይኣተወ ዝነበረ ሞተ። እቲ ማይ ነታ መርከብ ካብ ምድሪ ጸምበለል ኣቢሉ ሓፍ ኣበላ። ኣብ ውሽጢ እታ መርከብ መቸስ ምስቲ ለይቲ ምስ መዓልቲ ዝዘንብ ዝነበረ ድብ ዝበለ ጸልማት ዘፍርሓካ፣ ዘንቁረካ፣ ንዓይንኻ እውን ዘይክርእዮ ኮይኑ ክኸውን ይኽእል እዩ። እቲ ዘሐጉሰካ ናይታ መርከብ ግና በቲ ዝሃረመ ማይ ኣብ ምድሪ ተዋሒጣ ኣይተረፈትን። ድሕሪ ሓሙሽተ ወርሒ እቲ ምዕልቕላቕ ማይ ኣምላኽ ድማ ኣብ ምድሪ ንፋስ ኣንፈሰ። እቲ ማይ ከኣ ጎደለ። እታ መርከብ ኣብ ኣኽራን ኣራራት ዓረፈት። ድሕሪ እዚ ኖህ 40 መዓልቲ ክሳብ ማይ ዝጎድል ኣብታ ውሽጢ መርከብ ጸንሐ። ኖህ ነቲ መስኮት መርከብ ከፈቶ፣ ርግብን ኳኹን ከኣ ሰደዶም። እታ ርግቢ እግራ እተዕርፈላ ኣይረኸበትን። ናብ መርከብ ከኣ ተመለሰቶ። ገና ካልእ ሸውዓተ መዓልቲ ጸኒሑ ድማ ነታ ርግቢ መሊሱ ካብ መርከብ ሰደዳ። እታ ርግቢ ኣጋ ምሸት ልሙዕ ቆጽሊ ኣውሊዕ ኣብ ኣፋ ሒዛ ተመለሰት። ድሕሪ ሰሙን መሊሱ ሰደዳ። ብድሕሪ ግን ኣይተመለሰትን። ኣምላኽ ከኣ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ኣንስቲ ደቅኻን ካብ መርከብ ውጹ። ምሳኻ ዘሎ ኩሉ ህያው ዘበለ ኣዕዋፍን እንስሳን ኣብ ምድሪ ለመም ዝብሉን ክስስኑ ምሳኻ ኣውጽኣዮም፣ ኣብ ምድሪ ድማ ይፍረዩን ይብዝሑን በሎም። ኖህ ኣዝዩ ባህ በሎ። ብሓጎስ ከኣ ናብ እግዚኣብሔር መሰውኢ ምስጋና ኣቕረበ። ነቲ ካብ ጸበባ ዘውጽኦ ኣምላኽ ከኣ ንሱን ስድርኡን ኣመስገኑ። እግዚኣብሔር ከኣ በቲ ኖህ ዝገበሮ ባህ ስለ ዝበሎ ኪዳን ኣተወሉ። ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን እየ። ድሕሪ ደጊምሲ ከምቲ ዝገበርክዎ ህያው ዘበለ ኩሉ መሊሱ ኣይክጠፍእን እዩ። ንምልክት ድማ ቀስቲ ኣብ ደበና ኣንብር ኣለኹ በለ። ኖህን ስድርኡን ከኣ ድሕሪ ማይ ኣይሂ ኣብ ምድሪ ሓደ ኢሎም ሓድሽ ህይወት ጀመሩ። ዘርኡ ድማ ንምድሪ መልእዋ። ኩላ ዓለም ከኣ ዘርኢ ኖህ ኮለት።